ጽቡቕ ደረጃ ከም ዝርከብ ሓረስቶት ገሊጾም። ወኪል ኤረና ኣማኑኤል ተስፋይ ጸብጻብ ኣለዎ። ሕርሻዊ ንጥፈታቱ ኣብ ጽቡቕ ደረጃ ከም ዘሎ ሓረስቶት ገሊጾም። ሓረስታይ ተኪኤ ኣቶብርሃን ኣብ ዝሃቦ ርእይቶ፣ ነቲ ፕሮጀክት ንምሕዳስን ትሕተ ቅርጹ ንምምላእን ብዝግበር ዘሎ ቀጻሊ ጻዕሪ፣ ኣብ ማእከል እቲ ሕርሻ ዝተሃንጸት ዲጋ ምንጪ ማዮም ብምውሓስ፣ እቶቶም ኣብ ምድንፋዕ ልዑል ኣስተዋጽኦ ከም ዝገበረ ብምሕባር፣ ሎሚ ዓመት እቶቶም ዝሓሸ ከም ዝኸውን ኣረዲኡ። ኣብዚ ሕጂ ዘለዎ ግዜ፣ ብፍላይ እዛ ዲጋ እዚኣ ኣብ ዝተሰርሐሉ ወይ ከኣ ኣብ ተገልግሎ ዘላ ጉዳያት፣ ገና ሰለስተ ዝተባህለ ወይ ስጋብ ሸውዓተ 13 ዝበጽሕ ንኸተፍሪ 100 ካብ 100 ዘለዋ ቦታ እያ እዚኣ። ብፍላይ ኣብ ሕርሻ ለብዘመን ንዝብል እንተ ደኣ ኮይኑ ግን፣ ካብቲ ዝሓለፈ ዓመት ዳርጋ እቲ ዝሓሸ ኮይኑ ክትብሎ ትኽእል ኢኻ። ፕሮጀክት ሕርሻ ዓለግድር ኣብዚ ናይ ሕጂ ዘሎ ካብ ካምቦ ሸሞንተ ጀሚርካ ውረድ ስጋብ ሰቲሞ 13 እቲ ዝሓሸ እኽሊ ከም ዘለዎ ጥራሕ ኣነ ዝፈልጥ። ምስ ጽቡቕ ዝርግሐን ቀጻልነት ዝናብን ሕርሻና ኣብ ጽቡቕ ኩነታት ኣሎ ዝበለ ኣቶ ዓብደላ እኩድ ድማ፣ ቅድሚ ናጽነት ኣማዕድዮም ዝጥምትዎ ዝነበሩ ስቡሕ መሬት ናይቲ ከባቢ ሎሚ ዋናታቱ ክኾኑ ብምብቅዖም ሓጎሱ ብምግላጽ፣ ሕርሽኦም ኣብ ትሕቲ መእለዪ ውሕጅ ብምዃኑ ብርኩት ምህርቲ ክሓፍሱ ልዑል ትጽቢት ከም ዘለዎም ሓቢሩ። ወይዘሮ ለተብርሃን ዘውደ ብወገና፣ ክራማት ኣብ እዋኑ ብምጅማሩን መንግስቲ ማሽነሪ ኣብ ግዜኡ ብምቕራቡን ማሕረስ ብኣጋ ከም እተዓመ፣ ኣብዚ እዋንዚ ብርኪ ከም ዝፈለየን ብምምልካት፣ ሎሚ ዓመት ቀለቦም ሒዞም ናብ ዕዳጋ ቀረብ ከም ዝገብሩ ጽኑዕ እምነታ ገሊጻ። እዚ መንግስቲ እዚ ኸኣ ብዲጋ ንሓጋይ ብዲጋ ንኽረምቲ ኸኣ ከም ዓለምና ብናይ ክረምቲ ብክረምታዊ ወቕቲ ከነፍሪ ቀሪቡልና ኣሎ። እዚ ናትና ህርኮትኮት እዩ ዝሓትት። ብዘበን እቶትና ዝሓሸ ካብቲ ዝሓለፈ ግዜታት ካብ ዓሚ ካብ ቅድሚ ዓሚ ዝሓሸ ፍረ ዘለዎ እዩ ዝመስል። ዋላ እውን ጽቡቕ እዩ ብሓቂ ብኣጠራጣሪ ዘይኮነስ ብርግጽ ጽቡቕ እዩ ዘሎ። ኣካያዲ ስራሕ ሕርሻዊ ልምዓት ተሰነይ ዓሊ ግድር ኣቶ የማነ ገብረትንሳኤ ኣብ ዝሃቦ ሓበሬታ፣ እቲ ትካል ካብ 2009 ጀሚሩ ብሓድሽ ኣቃውማ ከም እተበገሰ፣ ኣስታት 10,000 ነበርቲ ተሰነይ፣ ዓሊ ግድር፣ 13፣ ስቱሞን እንጂሓይን ድማ ተጠቀምቲ ናይዚ ሕርሻ ምዃኖም ብምምልካት፣ ኣብዚ ዓመት እዚ 3,500 ሄክታር ለሚዑ ከም ዘሎን ኣብ ዘተኣማምን ደረጃ ከም ዝርከብን ዛጊት ዘሰክፍ ባልዕ ከም ዘይተራእየን ኣፍሊጡ። ንሱ ብተወሳኺ፣ ነቲ ሓረስቶት እቲ ከባቢ ብልምዲ ኣብ ሓደ ዓይነት ዘርኢ መሸላ ኣድሂቦም ዝነጥፍሉ ዘለዉ ኩነታት ንምቕያር፣ እቲ ትካል ጡጥ፣ ሱፍ፣ ዕፉንን ጥረታትን ኣተኣታትዩ ይሰርሕ ምህላዉ ብምሕባር፣ ሓረስቶት ክስዕብዎ ኣዘኻኺሩ። ሩባ ጋሽ ምንጪ ማይ ሕርሻዊ ልምዓት ተሰነይ ዓሊ ግድር እዩ። ብዝናብን ካብ ሩባ ጋሽ ብዝተኣልየ ውሕጅን ዘልምዑ ሓረስቶት እዚ ከባቢ ናይ ማይ ስክፍታ ከም ዘይብሎም እዮም ዝዛረቡ። ኣብ እዋኑ ዝጀመረ ክራማት ሎብዘበን ብግቡእ ኣብ መዓልኦም ዘውዓሉ ሓረስቶት እዚ ፕሮጀክት ሕርሽኦም ኣብ ጽቡቕ ኩነታት ብምህላዉ ነዚ መድረኽ እዚ ናይ ጽጋብ ጽጋብ ከም ዝኸውን ብርእሰ ምትእምማን ይገልጹ። ኣማኑኤል ተስፋይ ካብ መእለይ ውሕጅ ሕርሻዊ ልምዓት ተሰነይ ዓሊ ግድር።